እዚ ቪድዮ እዚ ንህይወትና ዝቕይሩ ዓበይቲ ድፊኢት ዝፈጥሩ ጥበብ ዝመልኦም ሓሳብ ዝሓዘ እዩ። ብልቢ እንተደኣ ተኸታቲልናዮ ኣተሓሳስባናን ኣነባብራናን ክልውጥ ይኽእል እዩ። ዓብይ ዓቕሚ ድማ ኣለዎ። ጉዕዞ ናይ 1000 ማይል ዝጅምር ብሓንቲ ስጉምቲ እዩ። መብዛሕትኡ ግዜ ዓበይቲ ሽቶታትና ክንርኢ ከለና ይርዕደና ይኸውን እዩ። ነገር ግን እቲ ሚስጥር ስኬት ኣብታ ሎሚ እንወስዳ ንእሽቶን ስጉምቲ እያ ዘላ። ስለዚ ጽባሕ ክጅምር እየ ካብ ምባል ሎሚ በታ ዘላትካ ዓቕሚ ጀምር። ተሓጓስ ማለት ጸገማት ዘይምህላ ማለት ዘይኮነስ ነቲ ጸገማት ናይ ምጽዋርን ንዑ ስዒርካ ናይ ምምስጋርን ዓቕሚ ክህልወካ ከሎ እዩ። ኣብዚ ዓለም ጸገም ዘይብሉ ሰብ የለን። እቲ ፍሉይ ዝገብሮ ግን ኣብቲ ጸገማት እንሪእየሉ መንገዲ እዩ። ጸገማት ንዓና ንምጥፋእ ዘይኮነስ ንምጥንካር ከም ዝመፁ ክርድአና ይግባእ። ቁሱር ናይ ዝሓለፈ ታሪኽካ ምዃን ኣቋርጽ እሞ ሃንዳሲ ናይ መጻኢኻ ኩን። ዝሓለፈ ታሪኽካ ክትቕይሮ ኣይትኽእልን ኢኻ። ነገር ግን ካብኡ ተማሂርካ ብሉጽ መጻኢኻ ክትሃንጽ ሙሉእ መሰልን ዓቕምን ኣለካ። ሕሉፍ ታሪኽካ ንመጻኢኻ ክውስኖ ኣይትፍቀደሉ። ስኬታማ ክትኸውን እንተደሊኻ ሓደ ውሳኔ ሕጊ ኣኽብር። ንሱ ድማ ንነስኻ ፍጹም ኣይተታልል። ንኻልኦት ሰባት ከተታልል ትኽእል ኢኻ፣ ንነብስኻ ግን ኣይትኽእልን። ንነብስኻ ሓቂ ምዝራብ ናይ ናጽነት ዕቤት መጀመርታ እዩ። ካብ ሕርቃንን ጭንቀትን ንምድሓን እቲ ዝበለጸ መንገዲ ካብ ማንም ሰብ ምንም ነገር ዘይምጽባእ እዩ። መብዛሕትኡ ግዜ ሕርቃንን ወይ ጓሂን ካብ ደቂ ሰባት እንጽበዮ ነገር ስለ ዘይረኸብና እዩ። ስለዚ ትጽቢትካ ኣብ ነብስኻን ኣብ ስራሕኻን ጥራሕ ግበሮ። ሽዑ ሰላም ክትረክብ ኢኻ። ነገራት ቀለልቲ ክኾኑ ከለዉ ኣይንዓብን ኢና። ፈተናታት ክገጥሙና ከለዉ ግን ንዓቢ ኢና። ልክዕ ከምቲ ወርቂ ብሓዊ ተፈቲኑ ዝጸሪ ንሕና ድማ ብፈተናታት ኢና ንበስልን ንውስንን። ስለዚ ንፈተናታት ከም ናይ ዕቤት ዕድል ጌርካ ርአዮም ኢኻ። ክትገብሮ ዝግበአካ ጠቓሚ ነገር እንተሃልዩካ ብምሉእ ልብኻን ብምሉእ ዓቕምኻን ግበሮ። ፍርቂ ልቢ ሒዝኻ ዝግበር ስራሕ ፍርቂ ውፅኢት ጥራይ እዩ ዘምጽእ። ኣብ እትሰርሖ ስራሕ ኩሉ መንነትካ ኣንብረሉ። 5 ናብ ናይ ሓቂ ተሓጓስ ዘብጽሑ ስጉምትታት ኣለዉ። ንሳቶም ድማ ብዝያዳ ፍሽኽ በል። ፍሽኽታ ቃንዛ ይሕዊ እዩ። ካብ መጠን ንላዕሊ ኣይትጨነቕ። ጭንቀት ንጽባሕ ኣይቕይርን እዩ። ኣብቲ ዘለኻዮ ግዜ ተረኸብ። ካብቲ ዘለካ ብዙሕ ሃብ። ካብ ሰብ ድማ ብዙሕ ኣይትጸበ። ህይወት ኣዝያ ከባድ ፈተና እያ። ብዙሓት ሰባት ድማ ዝወድቁ ነፍሲ ወከፍ ሰባት ናብቱ ዝተፈለየ ናይ ፈተና ወረቐት ከም ዘለዎ ከይተረዱ ንኻልኦት ንምቕዳሕ ስለ ዝጽዕሩ እዮም። ናይ ባዕልኻ መንገዲ ይሃልውኻ። ንኻልእ ሰብ ክትመስል ኣይትጽዓር። ምኽንያቱ ድማ ንስኻ ባዕልኻ ፍሉይ ህያብ ኢኻ። ጸገማት ዝመልኦም መንገድታት መብዛሕትኡ ግዜ ናበዝዮም ውቅባት ቦታታት እዮም ዝምጽኡ። ጸልማት ዝመልኦም መንገድታት መብዛሕትኡ ግዜ ናበዝዮም ውቅባት ቦታታት እዮም ዘብጽሑ። ሎሚ መንገዲ ህይወትኻ ጸልማትን ኣጻደፍን እንተኾይኑ ተስፋ ይትቑረጽ። እቲ ዓወት ኣብ መወዳእታ እዩ ዘሎ። ዋጋ ንብዓትካ ንዘይፈልጥ ሰብ በፍጹም ኣይትብከየሉ። ስምዒትካን ንብዓትካን ክቡር እዩ። ንዕኡ ዝርድኡኻን ዋጋ ዝህቡኻን ሰባት ጥራይ ኣካፍሎም። ዓቕምኻ ኣብ ጭንቀት ኣይተጥፈዮ። እምነትካን ሓይልኻን ኣእምሮኻን ንምዕባይ ግን ተጠቐመሉ። ጭንቀት ሓይሊ ሰብ እዩ ዝውድእ። እምነት ግን ተስፋ ሓድሽ ብርሃን ይፈጥር። ነቲ ናይ ዝሓለፈ ተዘክሮታትኻ ሕደጎ እሞ ሓድሽ ምዕራፍ ናይ መጻኢኻ ኽፈት። ሕሉፍ ታሪኽኻ ክትቕይሮ ኣይትኽእልን ኢኻ። መጻኢኻ ግን ኣብ ኢድኻ እዩ ዘሎ። ኣብቶም ዘነቓቕሑኻን ጽቡቕ መንፈስ ዝህቡኻን ሰባት ጥራይ ኣተኩር። ሕሰም ዘምጽኡልኻን
تسفا زقرصخان سبات جن كاب هيوتكا أرحقهم كبابيخا بسلاماويان سبات كخبر جبر أب جيزاوي سمعتاتكا تمسريتكا بفتصم قوامي وسانة أي توص أب جيزاوي سمعتاتكا تمسريتكا بفتصم قوامي وسانة أي توص حركان وي حلنا كلوت يخليو وسانة خاجن أبتيزل على هدأتكا كل خاطراي جبرو እምነት ንምፍራስ ደቃይቕ ይዝውድ ንምህናጽ ግን ዓመታት የድሊ ስለዚ ኣብ ዝምድናታትካ ጥንቁቕኹን ሓሳብ ዝጠፍአ እምነት ንምምላስ ኣዝዩ ከቢድ እዩ ሓንሳብ ዝጠፍአ እምነት ንምምላስ ከቢድ እዩ ነቶም ዝጸልኡኒ ሰባት ንምጽላእ ግዜ የብለይን ምክንያቱ ድማ ነቶም ዘፍቅሩኒ ሰባት ብምፍቃር ስለ ዝተጸመድኩ ጸሊእካ ንዝጸልአካ ሰብ ግዜ መሃብ ንነብስኻ መጉዳእ እዩ ፍቕርኻ ነቶም ዋጋ ዝህቡኻ ሰባት ሃቦም ብሓደ ሰብ ምፍቃር ሓይሊ ይህበካ ንሓደ ሰብ ምፍቃር ትብዓት ይህበካ ፍቕሪ ካብ ኩሉ ንላዕሊ ዝዓቢ መለኮታዊ ሓይሊ የለን ብሓደ ሰብ ምፍቃር ሓይሊ ይህበካ ንሓደ ሰብ ምፍቃር ድማ ትብዓት ይህበካ ፍቕሪ ካብ ኩሉ ንላዕሊ ዝዓቢ መለኮታዊ ሓይሊ እዩ ለውሃት بقالات امنتي فتر بقات حساسبا عمقوتي فتر بمهاب دما فقري فتر حياواي سبكن لوهات نعلم التغيرلو عوي مسارحي سقطها عوي ناي حيلي منشيو كل جزي مزراب تراي طبابا يكونن كل جزي مزراب تراي طبابا يكونن سقيلكا مسمع ننبسخا مفتاش جن نبزل على نقحات يبصحيو كتمهارهم زدلي سلست عبيتي هابتتات اللوني نساتهم دما قلال مخوان تعقستي كم اون رهراي ايوم زياتهم ايوم ترجم هيوت زهبخا هيوتن موتن حدا منقد ايوم كاب استفلالو شنخات زرؤيو تمساسالي مسمرات يوم سلازي نموت اي تفرحيو نهيوت جن بترجم كتنبرا سعر نابتي كتبوصحو زدلخا بوتا نمبصح إلخا منقدخا ويدما بهريخا أي تغير متكلخا أي تشد عوت بمتكلخا مس ترخبو ترايو ترقم زلو نخالقوت مفلات تبابيو ننبسخا مفلات جن نايب حق نقحاتيو سبات كتفلت تراي أي تسعر قدميو جن ننبسخان نعاقمخان ندخامخان بقبو فلت أبز عالم زلو أزيوم لسلسات نجارات نتوم أزيوم تريرات سخون نجارات يسعر يوم لك كم ماي نرقي أمني زغرصو تعتنان لو هاتن دما نزخون ترير لبي كلووت يخيل يوم كوهابا كان تدريخا قدميو كتهبن كتمهارن اللكا زيناي عالم حقيو زرع خيي إخا تعتصد سلطان زتوم يوسبات أتوم درو أخل هابتن سلطان نزلوم يوم أكبت أبو وشت خنبر أب سلطان أيقونن زلو حدا سب نعاخا تمساسال واقع زي هبكان تقوينو أب هيوتخا قدام نتيتهابو ننبسخا أخبرا كبري نزي هبكا سبقن قدام نت مهاب ننبسخا موراديو واقعخا أب عين كالوت أيقونن الرأى آيا كالوت دما نمن نتخا كقلت أي خيلن سبات بزعبا خازبلون نجارات ناتاتهم حساب مبر ناتكا حق يكونن حجي زج النقكا ويز الساقيكا زلو نزل ألم كقص لا يخلن كل نجار حلفيو زقوان زيون حلفيو سلازي صنع سمعت حدا سب كم قليل نجار أي ترأيو نتي سمعتهم نمنجار كندي حيلي كم زحاتهم أي تفلت إني خامو نسبات سمعيهم كم أدما ردأيهم بنفسخا متأممان انت زي هالليكا كم زلكا غيرخا أمسل أبا كيدي أتي ممسالنا بناي حق أمن النتخا كغير يخيليهم بزي فقادكا ما نفسب تحط كم زي سمعكا كقبر أي يخيلني كل جزي رأسخا أمينخا نبر حيلي أبئركا إيزولو كابسب بوزحي تتسبه كل جزي يقود إيو سلازي تثبيتكا قنصو سبات يوم
ክጋገዩ ይኽእሉ እዮም። ሰላምካ ኣብ ኢድካ እዩ ዘሎ። ኣይትኽእልን ኢኻ ወይ ኣይኾነልኻን እዩ ዝብልኻ ሰባት መብዛሕትኡ ግዜ በዓላቶም ዝፈርሑ እዮም። ናይ ሰባት ፍርሒ ናትካ ዕንቅፋት ክኸውን ኣይትፍቀደሉ። ንኻልኦት ንምውፃእ ኢልካ ነብስኻ ይተቃጽል። ንሰባት ክትሕግዝ ጽቡቕ እዩ፣ ነገር ግን ነብስኻ ክትስውእ የብልኻን። ቀዳምነት ንነብስኻን ንጥዕናኻን ሃብ። እምበኣርከስ ተኸታተልትና እዚ ዘነቓቕሕ መሃርን ቻናል እዩ። ኩሉ ግዜ በቲ ዘለኩም ተዓጊብኹምን ተሓጒስኹምን ንበሩ። ኣብ ዝቕጽል ቪድዮ ክሳብ እንራኸብ ሰላም ሰናይ ቅነ